إرادة كونية وإرادة شرعية። ረብል ዓለሚን ስብሓነ ወተዓላ ብናይ ዓለማዊ ሕግታት ዝደልዮ ነገራት ኣሎ። እዚ ብፍጹም ንዕኡ ጠጠው ከብሎ ዝኽእል የለን። ይጸልኦ እዩ ረብል ዓለሚን ስብሓነ ወተዓላ፣ ግን ይደልዮ ስለ ዝኾነ ረብል ዓለሚን ስብሓነ ወተዓላ ምስቲ ኩነታት ናይ ዓለም ዘሎ ሕግታት ሓንጢጥዎ ዘሎ ወይ ድማ መዲብዎ ዘሎ ወይ ድማ ያኒ ደልይዎ ዘሎ ካብዚ ማንም ጠይብ ድሕር ዝብል የለን። እዘን ነገራት እዚኣተን ፍጹማት እየን፣ ልክዕ ከምተን ደለየን ረብል ዓለሚን ስብሓነ ወተዓላ። እዚ ግን ክፍጽሞ እንከሎ ረብል ዓለሚን፣ ክፍጸሞ እንከሎ ከምቲ ደልይዎ ዘሎ ረብል ዓለሚን ስብሓነ ወተዓላ፣ ጠይብ ስለ ዝፈትዎ ኣይኮነን። فالإرادة الكونية محققة ولا يوجد شيء يعرقلها። እዚ ናይ ኢራዳ ከውንያ ንብሎ ዘለና ናይ ዓለማዊ ድልየት ናይ ረብል ዓለሚን ስብሓነ ወተዓላ ኣብቲ ናይ ዓለማዊ ሕግታት እዚ ክውን እዩ። ንዑ ዝዕንቅፎ ነገር የለን፣ ወድሕር ኣይብልን። እቲ ኢራዳ ሸርዕያ ግን ረብል ዓለሚን ስብሓነ ወተዓላ ጠይብ ይደልዮ እዩ፣ ግን ይፍጸም ዶ ኣይፍጸምን እዩ፣ እዚ ናብቶም ደቂ ሰባት ስለ ረብል ዓለሚን ስብሓነ ወተዓላ ዘበሎ ማለት ዝሃቦ ማለት እዩ። ከልኪልዎም፣ ካብ ብዙሕ ነገራት ተኸልከሉ ኢልዎም፣ ስለ ዝጸልኦ እዚ ከልኪልዎ ዘሎ ረብል ዓለሚን ስብሓነ ወተዓላ፣ ሃል ይኽልከሉ ዶ ኣይክልከሉን እዮም፣ እዚ ናብኣቶም ዝኣተወ ስለ ዝኾነ፣ እሳቶም እዮም ዝጥየቑሉን ዝሕተቱሉን ኣብ ትሕቲ ምርጫኦም ስለ ዝኾነ፣ ብኡ እዩ ረብል ዓለሚን ስብሓነ ወተዓላ ዝሓስቦም እምበሪ፣ በቲ ናይ ዓለማውን በቲ ናይ ሕግታት ናይ ዓለም ረብል ዓለሚን ደልይዎ ዘሎ ኣይኮነን ነቶም ደቂ ሰባት። እዚ ድልየት ናይ ረብል ዓለሚን ስብሓነ ወተዓላ። ኣብቲ ድልየት ናታቶም ግን እቲ ተኸልከልዎ ተኸልኪሎም ዶ ኣይተኸልከሉን፣ እቲ ዝደልዮ፣ ዝኣዘዞ ተፈጺሙ ዶ ኣይተፈጸመን፣ ኣብዚ ረብል ዓለሚን ስብሓነ ወተዓላ ነዞም ሰባት እዚኣቶም ይሓቶምን ይጥይቖምን።